አገዳሲ ሀበሬታ ካብ ኬብሮን ትምህርት መጽሐፍ ቅዱስ አብ ቀረባ አዋን ዝጅምር ሐዲሽ ህይወት ዝልውጥ ንሽሽወር ሕድ ጸንሕ ትምህርት መጽሐፍ ቅዱስ አብ ዘቤስት ቡክ ሚቲ አት ጂሜል ዳት ኮም ናይ ክትምሃሩ ድሌትን ብምስዳድ ወይ ኣብ ታሕቲ ዘሎ ሊንክ ተመዝገቡ። ከምኡ ድማ ዝተፈላለዩ ትምህርትታት ኬብሮን ትምህርት መጽሓፍ ቅዱስ ማለት ብሰርቲፊኬት ዲፕሎማ ካልኦት ዝተፈላለዩ ኣርእስታት ነዋሕትን ሓፀርትን ትምህርትታት ኣብ ዝደለኹሞ ግዜ ኣብ ኬብሮን ሚኒስትሪ ዳት ኮም ብምእታው ክትምሃሩ ከም ትኽእሉ ንሕብር። ብኬብሮን ዓለምለኻዊ ሃዋርያዊ ኣገልግሎት ንፓርትነር ዝዳሎ መንፈሳዊ መኣዲ ንኽትካፈሉ እትደልዩ ኣብ ኬብሮን ፓርትነርስ ኣት ጂሜል ዳት ኮም ወይ ከዓ ኣብ ስክሪን ዘሎ ቴሌፎናት ተወከሱና። ንስኻትኩም ብሩኻት ይኹም። ዘሕጉስ ዜና ናይ 24 ሰዓት ብርሃን ቲቪ ኣብዚ እዋን ኣብ ዝተፈላለየ ክፍለ ዓለማት ኮይንኩም ክትከታተልዋ ከም ትኽእሉ ንሕብር። ኢኤቢሲ ኣፕ ኣፕል ፎን ዘለኩም ኣብ ኣፕል ስቶር፣ ኤንድሮይድ ፎን ዘለኩም ኣብ ጉግል ፕላይ፣ ስማርት ቲቪ ዘለኩም ኣብ ስማርት ኣብ በፂዕንኩማ ቀፂልኩም ስፕሪችዋል ቻነል ብምሕራም ምክትታል ይከኣል። እዞም ኣብ ላዕሊ ዝጠቐስናዮም ዘይብልኩም ራኩ ወይ ፋየር ቲቪ ብምጥቃም ከምኡ ድማ ካብ ቴሌፎን ናብ ቴሌፎን ሸርኢት ብምባል ብርሃን ቲቪ ምክትታል ይከኣል። ንስኻትኩም ብሩኻት ይኹም። ቅዱሳን ሎም መዓልቲ ንሪኦ ኣምላኽ ዘይክእለን ክልተ ነገር ዝብል እዩ። ኣሃ ምናልባት እግዚኣብሔር ኩሉ ኽእል እዩ ኢልካ ክትዓፀ ትኽእል ኢኻ። ከምዚ ንግበር፣ ኣብ ሓደ ሓሳብ ውዱእ ነገር ወይ ዘዕበየናን ተደጋጋሚ ሰማዕናየን ሓቂ ኢልና ካብ ምውሳድ ወፂና ትድበሃል ደሎ ምስ ቃል ኣምላኽ እናፃፀሮ ቅድም ህድእ ኢልና ንስማዕ እስኪ ንርኣዮ ኢና ባዕሉ እዩ ክእልኒ ኮይሉ ንሕና ኣይኮንና። ዕብራውያን 6:18 ኣምላኽ ዘይክእለን ክልተ ነገር ኣለዎ ገብረን እንተደለይ ኸማን ዘይገብረን ሰን ከዓ ቁፅሪ ሓደ እግዚኣብሔር ይሕስን ክሕሱስ ኣይክእል። ከምዚ ክብለኩ ሰይጣን ክገብራ ዘይክእል ነገር ኣለ ዋላ እንተደለየ ስዋ ሓቂ ክዛረብ ኣይክእል ከምኡ ከዓ እግዚኣብሔር ክሕስ ይክእል። ሽቶስ 1:3 ተዘይሕሱ ኣምላኽ ከምታ ዝበላ ናይ ዘለኣለ ሂወት ብክርስቶስ ወዲኡ እውን እዩ ዝበሉ ኣይሕሱን እሞ እስኪ ንርእዮ ቃል ኣምላኽ ብዛዕባና ተፃሕፈ ኩሉ ኣሕስወናኒ ማለት እዩ ክንኣምኖ ጥራይ ዘለ ንኣብነት ያቆብ 1:13-15 እግዚኣብሔር ብክፉ ኣይፍትንን ኣይክእላን ቃሉ እንድያ ብሕማም ብድኽነት ብመርገም ብስእነት ክፍትነ ከነኣኸስ ኣይክእልን ክእለት የብሉን ብዛዕባ እዚ እግዚኣብሔር እሂ ክሕሱ ስለ ዘይክእል ኣመዓት 23:19 ትቢላ ዝውልቅ ከይሕሱ ሰብ ኣይኮነን ከይጣዓስ ወዲ ሰብ ኣይኮነን ዝበሎ ኣይገብሮ ዶ ተዛረቦ ኸ ኣይፍፅሞን። ባርሎ ምሸት ንቓል ኣምላኽ ክትኣምኑ ፅዋዓካ ኣለኹ ንቓል ኣምላኽ ክትኣምኑ እዮ ፅዋዓካ ኣምላኽ ኣይሕሱን እዮ። እግዚኣብሔር ይመስገን። ካልይቲ ንሪኣ ኣብ ኣፍታ ዕብራውያን 6:18 ይልዎ ኣሎ ኣምላኽ ቃሉ ኣይቀይር ኣብ 6:18 ኣብዚ ሒዝናዮ ዘለና ሕጂ ክፍለ ዘመን ብፍላይ ኣብዘን ሒዝናዮ ዘለና 2 ዓመት ነገስታት ዓለምና ኣይናወፁን ዝበልና ኣርሓን ጎባልልን ቃሎም ኢኮኖሚዮም መንነቶም ስልጣኖም ተዛቢዕዎም ኣሎ ናቱ ድቕይር ፓንዳሚክ ድቕይር ኩናት መፅ ዋላ ንዘመናት ዳሓዝቦ ፖለቲካሊ መትከልናቶም እናቐየሩ
ولا ستاتيكس ايكونوميوم دا قيايرو حق تئزاز كاب تئزاز ندو تناو جوم اب حدا تربيزا كوف نوي بال عقم سينمان بسرات هذا اللومش املاخ تحت زاريدك حزم زعباتان زعبا حيلي ابونا دين كل عن سويتن كله اي لو وطن تحلفو زلخ حمقنتا تخديو دلخي ربش مجدي تخلو بلخو قورنتا طعم زيكونا زعبخم نيوتكم ونابرخم كل حساوي اجخو املاخ قالي كير اقداسي حبريتا كاب كيبرون تمتمت حاف كردوس اب قرب اوان زجمر حديش يوت زلوت نشي شاور حد تصنع تمرت مصحف قدوس اب ذا بيست بوك ميتي @gmail.com نايكت مهارو ديليت من مشدار وي اب تحت زلو لينك تمسكبو كم ودما استفلالي تمرتات كيبرون تمرت مصحف قدوس مالت بسيرتيفيكيت دبلوما كان او استفلالي ارستات نوحت حصرت تمرتات اب زدلهم مو بكزي اب كيبرون منستري .com بنتاكو تمهارو كم تسالو نحبر بكبرون عالم لخوا هواري واجل جلوت بارتنرز دالو منفسهم عادي ختكافلو التدليو اب كبرون بارتنرز @gmail.com ويكا اب سكرين زلو تليفونات توكسنا نسخاتكم بروخاتكم بهواري حنشم تدليو زلك فيديوتات باقو متانك متسعكم نزاك اياح صندوق وي نزا دول تقوقوه